ፌስቲቫል ብሔራስ ኤርትራ ኣብ ሓደ ባህልን ኣናብራን ዘላሊሉ ከምኡን ልምዓታዊ ጎስጓስ ዘንጸባርቐሉ ሃገራዊ ምትእኽኻብ እዩ بشدشان حسب وقعوا مخفت استقبرلون 10 معلتات بسنيتن مكبارن زقصلن هاغراو فيستيفال 2016 تماليا ماسيو تزازيم الله نصبصب هابتون فرزغي ارسي مسمرون فيستيفال بايتا بزحنتن حادنتن بزبل تيما بشدشن حساب قصر اكسبوز استخفته هاغراو فيستيفال ايرترا 2016 ب14 حساب بوقعي تزازيمو ابتي اب ساعات مش استخايدن لعل وسب سلطان منغستن جنبارن زترخبولن سنه سرعات صبصاب استخايدن نطفتات مسقربه حلف بيت صحفت هاغراوي اوهاد شماغله بعلات استصفاي برهق على سمعهم أستصفاين مننتنان قسقسنان زنصوارق مدبات كمون لعلي 50 زخونه نقداوي اغلغلو زهبات كالات زانغدن ايلو معمد فيستيفال نزتبغسلو علامه بزغبا كم زوقع تقيسو بچونت مززامو دما نسلطانن كبر بهالن حزب ايرترا خم زغلحه ابريهم نفستيفال ايرترا 2016 امايت اشعات حزبي نغيدون امعريغون اب قزري اكسبو نمننتنان قسقسنان زنصوارق مدبات لعل 50 زخونا نقداوي نتفتاتن اغلغلوتاتن زهبات كالات تساتيفن اتقم نغر جن لعل بزحن صباقن زخيد ጭውነት ህዝቢው ከምቲ ተደጋጊሙን ዝግለጽ ክንድዚ ዝምብዝሑ ህዝቢ ዝሳተፎ ፌስቲቫል ብድምቀትን ስነ ስርዓትን ምዝዛሙ ንስልጣንን ክቡር ባህልን ህዝቢ ኤርትራ ዘንጸባርቕ بدحرزي بملكع ودر اب زقرب مرئيسات نزتعاوتو والكسبات تكالاتن زوباتاتن شلمات تعديلهم بز مسرت اول الدرياتاو تلهيتن موزيقان قداميت الزوبا ماكل بدكونا ابايتن ياتاو منبابرون قداميت الزوبادوب اول الدر مرئيت ادراش دما قداميت الزوبادوب بموصا كابيد صحفه قدف اتو الامين محمد سعيد شلماتن تقبلن بوددر ياتاوي تلهيتن موزيقان قداميت خوينا استعوتت زوبا ماكل 35 شهر نغفة بوددر دكونا ابايتني ياتاو من نبابرون قداميتي خوينا استعوتت زوبا دبوب 25 شهر نغفة ابزينا 10 معلتا زغصل هاغراو فيستيفال نبهرياون ባህላውን ጸጋታትናን ባህላዊ ብዙሕነትናን ዘንጸባረቕ ቁሸታት ስነጥበባዊ መሰናዶታት ማሃርን አዘናጋዕን መደባት ዘጠቃለለ ደንብ ህፃናት ምርኢት ውጤት ምህዞን ስንዓን ገስጋስ ጽላታት ሕርሻ ትምርቲ ጥዕናን ካልኦትን ዘርኢ ኤግዚቢሽን ያታው ስፖርት ምርኢት ባዛር ከምውን ኣብ ሃገራዊ ፌስቲቫል በዓይነቱ ናይ መጀመርያ ዝኾነ ምርኢት ቅድ ሕፃ ዛዛ መኪናት ካብቶም ንነጋድያን ክፉታት ኮይኖም ዝቐነዩ እዮም صربالع مدهانيت غون تزلو طقمي التاو سعبيناتون سلازلو حرستوت اب اتقاقماون اقمامطاون نقحتم كعبي كم زغبا قصالي زحبر بز مسرت دما مينستر حرشان دحنت حزبن اكبابن معلتم زحلفو صربالع مدهانيت نموغان حيال صاري ككايد صنيحلهم غازطنيا هابتم فرزغن زدالو صصاب شام تولده مدهانيت اب حرشا ناي موداتا اماراتي كخون كم زغبا اب مينستر حرشا كيلا والشباب بقلنا وهادي موغان علتهم زحلفه صربالع مدهانيتاتن ازخاخيروم አቶ ቀላብ ሃይለን ኤሪና ብዝሃቦ ሓበሬታ ምክታል ጽሬት ግራትን መሳርሒታት ሕርሻን ምዝውታር ምቅያር ዘርኢ ምጥቃም ተጻዋሪ ባህሪ ዘለዎ አዝርእትን ካልኦት ባህላዊ ሜላታትን እቶም ዝበለጹ አጋባባት መከላኸሊ ባልዓት ከም ዝኾኑ ብምጥቃስ ኪኖዚ ንዝመጽእ ተርእዮ ባልዓት ግን ምስ ሞያውያን ሕርሻ እናተረዳዳእካ ብቁዕ ጸረ ባልዕ መድሃኒት ምጥቃም ቅቡል ከም ዝኾነ ገሊጹ ብግቡእ ደቂና ግራትና ብጽሬት ድሕሪትና ጽሂና ብግቡእ ድሕሪ ሓሪስናዮ نايزر مكيار دحر غيرنا نستمر زري دحر غيرنا ወይ ተጻዋሪ ዝኾነ ዘር ድሕር ተጠቂምና እዚ ሓደ ካብቲ ቀንዲ መከላኸሊ ባልዓት ስለዚ ትናይ መጠር እዚ ምስ ሓለፍና ድሕር
بالي قصرو يقدل ذكيلو population زي قديلو زين أي نترش مراتنا تعرف على ሚኒስትር ሕርሻ ዘይብቁዕ ፀረ ባልዕ መድሃኒታት ንምክትታል ከምኡን ኣተሓሕዝኡ ኣጠቃቅምኡ ኣከዛዝንኡን ምውጋኑን ዝምልከት ሕጋዊ ምልክታ ኣብ 2006 ከም ዘውፅእ ዝሓበር ኣቶ ቃልኣብ ኣፍልጦን ንቕሓትን ሓረስቶት ኣብ ተጠቃምነቶም መድሃኒታት ንምዕባይ እውን ስልጠናታትን ኣስተምህሮታትን ከም ዝወሃብ ኣብሪሁም ብዘይካዚ ምስ ሓረስቶት ሓበሬታ ናይ ምልውዋጥን ርክባት ንምሕያል ዝዓለመ ስትራቴጂ ወፂኡ ምስ መራኸብ ብዙሃን ብምውሃድ ኣብ ትግባር ከም ዝርከብ ብምጥቃስ ቁንዑን ውሕሉልን ኣገባብ ኣጠቃቅማ ንምርጋፅ ፃዕርታት ይካየድ ከም ዘሎ ኣረዲዩ ተጠቃምነት ዕለቶም ዝወደቀ ፀረ ባልዕ መድሃኒታት ኣብ ጥዕና ሰብ ጥሪትን ኣከባብን ከቢድ ሳዕቤናት ከም ዘለዎም ዝጠቀሰ ኣቶ ቃልኣብ ሓረስቶት ዕለት ዝጥቀሙሎም መድሃኒታት ከረጋግፁ ዕለቶም ዝወደቀ ምስ ዝኸውን ድማ ንምውጋኖም ሓገዝ ሰብ ሞያ ክሓቱ ከም ዝግባእ ኣገንዚቡ ሚኒስትር ሕርሻ ናይ ተጠቃምነት ዕለቶም ዝሓለፈ ፀረ ባልዕ መድሃኒታት ንምውጋን ምስ መሻርክቲ ብምትሕብባር ካብ 2009 ዘሰላስሎ ዘሎ ዕማምን ገስጋሱን ኣመልኪቱ ኣብ ዝሃቦ መብርህ ድማ ኣብዚ እዋን እዚ እቲ ዕማም ኣብ ምፅፋፍ ከም ዝርከብን ኣብ መወዳእታ ናይዚ ዓመት እዚ ክዛዘም ምዃኑን ሓቢሩ እቲ ንልዕሊ 40 ዓመታት ኣብ ዝተፈላለየ ቦታታት ተኸዚኑ ዝፀንሐ ናይ ተጠቃምነት ዕለቱ ዝወደቀ ንኣከባቢ ንጥዕና ደቂ ሰብን ጥሪትን ሓደገኛ ዝኾነ ኣስታት 400 ቶን ማለት 4000 ኩንታል ፀረ ባልዕ ቡቕሊ መድሃኒታት በብመድረኹ ናብታ ብደረጃ ዓለም ከም ዝኣመሰለ በካሊ መድሃኒታት ናይ ምቅፃል መስርሕ ዝካየደላ ዓዲ እንግሊዝ ብምልኣኽ ናይ ምውጋን መስርሕ ይካየደሉ ከም ዘሎ ይፍለጥ ፀረ ባልዕ ኩሉ ግዜ ክዳለው ከሎ ኣብቲ ሕላገት ለበል ንብል ማለት እዩ ፀረ ባልዕ ካብ ሚኒስትር ሕርሻ ክገዝእ ይኽእል እዩ ወይ ከዓ ካብ ፍሉጥ እታዊ መሸጣ ፀረ ባልዕ ክገዝእ ይኽእል ሓረስታይ ማለት እዩ ኩሉ ግዜ ካብ ሚኒስትር ሕርሻ ክወስድ ከሎ እቲ ሓረስታይ ጉባዕ ሓበሬታ ኣጠቃቅማን ግዜን ዝምልከት ካብቲ ናይ ኤክስቴንሽን ሰራሕተኛታት ሰራሕተኛ ናይ ሚኒስትር ሕርሻ ሙሉእ ሓበሬታ ይወስድ እዩ ጨንፈር ሚኒስትር ጥዕና ዞባ ደቡብ ምስ መሻርክቱ ብምትሕብባር ካብ ዝተፈላለዩ ትካላት ንዝተዋፅኡ 60 ሰራሕተኛታት ኣብ ናይ ባህሪ ለውጢ ዘተኮረ ኣስተምህሮ ሂቦም ኣብቲ ጨንፈር ሓላፊት ጎስጓስን ሓበሬታን ሲስተር በለጠሽ ገብረኣብ ንጠንቅታትን ሳዕቤናትን ተመሓላለፍቲ ሕማማት ብሓፈሻ HIV ኤድስ ድማ ብፍላይ ዝምልከት መብርሕ ድሕሪ መሃብ ዜጋታት ንጥቕሚ ዝወሃብ ሞያ ምኽሪ ብግቡእ ተረዲኡ ክስዕቦ ኣተሓሳሲባ ኣብ መወዳእታ ናይቲ ካብ 9 ክሳብ 12 ነሓሰ ዝተዋህበ ኣስተምህሮ ሓላፊ ሃኮሳ ኣብ ዞባ ደቡብ ኣቶ ተኸስተ ምሕረተኣብ ንኣገዳስነት ናይቲ ኣስተምህሮ ብመንፅር ጥዕናን ኣፍራይነትን መግለፂ ሂቦም ዳኛ ላዕለዋይ ቤት ፍርዲ ገዲም ተጋዳላይ ኪዳነ ተኽላይ ጥሉቕ ኣምሓራይ ብዝሓደሮ ሕማም ኣብ ውሽጥን ወፃእን ክሕከም ድሕሪ ምጽናሕ ኣብ መበል 62 ዓመት ዕድሚኡ ተሰዊዩ ኣብ 1975 ኣብ መሳርሒ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ኪዳነ ተኽላይ ኣብ ቃልስን ናጽነት ምዕቃብ ልኡላውነትን ህንጸት ሃገርን ብዝተፈላለየ ጽፍሕታት ንህዝቡን ሃገሩን ተወፋይነት ዘገልገለ ሓርበኛ እዩ سنة سرعة قبر دمات صباح 16 نحاس فرق معلتي أب مقابر حربينيات أسمرا كفتسامي قديم تقرأ كيدانة تخلاي بعلى حدارن أبو 4 ولداتني مستر فتحي بمسواتي قديم تقرأ كيدانة تخلاي استسمع مرير حزن ناقلته نسدر بيتو بيتسبو مقالستون فتوتون صنعتي حبكم يبل ኤርትራውያን ኦሎምፒካውያን ኣትሌታት ዘርእስና ተደሰን ንጉስ ኣምሎሶምን ትማል ቀዳም 13 ነሐስ ኣብ ከተማ ሪዮ ዲ ጄኔሮ ብራዚል ኣብ ዝተኻየደ ናይ 10000 ሜትር ውድድር ምስ ብሉጻት 10 ተሰሪዖም ውድድሮም ከም ዛዘሙ ክብራብ ተስፋ ሚካኤል ካብ ሪዮ ዝበፅሐና ሓበሬቱ ኣነፂሩ ማትቆስ እግሪ ሱፐር ዲቪዥን ኤ ዞባ ማእከል ትማል ሰንበት ቀፂል ነይሩ ኣብቲ ትማል ሰንበት ፈለማ ዝተኻየደ ግጥም ገዛባንዳ ምስ ገጀረት ከጢማ ኣብ ዝልዑል ምትላኽ ዝሰራየሉ ገዛባንዳ ድማ ዓዳሊት ኮይና ዘቕረበትሉ ግጥም ገዛባንዳ ካብ ዓብለሎም ተስፋ ዝጊ እሰይ ተስፋይ ብእምነት ትወለድ ዝረኸበተን ሸቶታት ነታ ሓንቲ ሸቶ ካብ ሚልክያስ ቀላሚጦስ ዝረኸበት ገጀረት ብሓፈሻ ውፅኢት 3 በዓል ተዓዊታትላ ኣብቲ መዓልቲ ድሕረን ግጥመን ዘካየዳ ናይ ኩሉ ግዜ መተላለኽቲ ዝኾና ቀይሕ ባሕርን ኣድሊስ ነይረን ኣብዚ ብልዑል ረስኒ ዝፈለመ ናይ ዘን ክልተ ጋንታት ግጥም ድማ ቀይሕ ባሕሪ ክልተ ሸቶታት ካብ ፍጹም ሃይለ ሚካኤል ብምዝጋብ ነታ ሓንቲ ሸቶ ካብ መንገዲ ዮናስ በራኽ ዝረኸበት ኣድሊስ كلتا بحال درتي عتام